ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ሓንቲ ኣዝያ ኣገዳሲት፣ ነዚ ሕጂ ዘለናዮ ፍሉይ እዋን እትገልጽን ኣድላይ ሓበሬታ እትህበናን ቪድዮ ሒዘልኩም ቀሪበ ኣለኹ። ከም ወትሩ እዚ ቻነል እዚ ብፍላይ ኣብ ቁጠባ ዘተኮረ፣ ሕብረተሰብና ኣጽዋር ናይ ርድኢት ኣብ ቁጠባ ሒዙ ትኽክለኛ ውሳነታት፣ ብፍልጠት ዝተደረኸ ውሳነታት እናገበረ እንተኸይዱ፣ ከም ግለሰባትን ከም ሕብረተሰብን ብሉጻት ኮይና፣ ኣብዚ በዳሂ እዋን እውን ብሉጻት ኮይና ክንወጽእ ከም ንኽእል እዩ ዝረኣየኒ። እምበኣር ኣብ ዝሓለፈ እዋን ናይ ኣሜሪካ ኢኮኖሚ፣ ናይ ዓለም ኢኮኖሚ፣ ናይ ገዛውቲ ወይ ከዓ ሪል ስቴት ናይ ኣሜሪካ ከመይ ክኸውን ከም ዝኽእል ዝገልጽ ዝተፈላለየ ቪድዮታት ርእየ ኣለኹ። እንተዘይርኢኹሞ ኣብኡ እውን ሃብታም ዝኾነ ሓበሬታን ፍልጠትን ስለ ዘሎ ንክትርእይዎ ይምሕጸነኩም። ሎሚ ድማ ናብ ኤሮጳ መጺና ኣለና። ኣብ ኤሮጳ ድማ ዓንተር ናይቲ ኤሮጳ ዝበሃል ኢኮኖሚ ወይ ከዓ ዩሮፒያን ኢኮኖሚ the largest ወይ ከዓ እታ ቀላሲ ተራ ትፃወት እንተላ ጀርመን እያ። ሃገረ ጀርመን ብዕቤታ ብብዝሒ ህዝባ ጥራይ ዘይኮነስ ቁጠባ ናታ መበል ራብዓይ ደረጃ ብደረጃ ቁጠባ ዓለም ዝሓዘ፣ ድሕሪ ኣሜሪካን ቻይናን ጃፓንን እቲ ዝለዓለ ዝዓበየን ኣብ ኤሮፓዊ ሕብረት ይኹን ኣብቲ ኮንቲነንት ኤሮፓ ድማ እቲ ዝሓየለን ንዕቤት ናይ ኤሮጳ ወሳኒ ተራ ዘለዎን ኢኮኖሚ እዩ። እምበኣር ኣብዚ እዋን እዚ ቁጠባ ናይ ጀርመን ኣብ ክሪቲካል ወይ ከዓ ኣብ ኣሰካፊ ኩነታት በፂሑ ከም ዘሎ ዝገልፅ ሓበሬታታት ብፍላይ ኣብዘን ዝሓለፋ ክልተ መዓልቲ ብዙሕ ሓበሬታታት ይወፅእ ኣሎ። እቲ ቀዳማይ ሓበሬታ ካበይ ዝመፀ እዩ እንተኢልና ካብ ኢንፎ ኢንስቲትዩት ዝበሃል ኣብ ሚዩኒክ ዝመደበሩ ናይ ኢንፎርማሲዮን ፎርሹንግ ኢንስቲትዩት፣ ናይ ሓበሬታን ናይ መፅናዕትን ኢንስቲትዩት፣ ሓደ ዓብዪ መፅናዕቲ ኣብ ልዕሊ 9,000 ካምፓኒታት ናይ ኣሜሪካ ብዝተገበረ መፅናዕታዊ ወይ ከዓ ሓተታ ካብኦም ዝመፀ ኮንፊደንስ ናቶም ኣብ ዝመፅእ ዘሎ ዓመታት ኣብ ዝተሓተ ደረጃ፣ ካብ ዝሓለፈ 20 ዓመት ኣብ ዝተሓተ ደረጃ ከም ዘሎ ሓቢሮም። እዚ ሓበሬታ እዚ ወይ ከዓ እዚ ኢንዴክስ እዚ ኣዝዩ ኣገዳሲ እዩ። ምክንያቱ ብዙሓት ክኢላታት ይኹን መራሕቲ ናይ ካምፓኒታትን ሃገራትን ወይ ከዓ ህዝቢ ጀርመን ይኹን ህዝቢ ኤውሮጳ፣ ህዝቢ ዓለም ብዓብዩ ዝከታተሎን ከም ወሳኒ መዐቀኒ ዝርእዮን እዩ። ስለዚ እዚ ናይ ኢንፎ ኢንስቲትዩት ሓበሬታ ከም ዝበሎ ኮንፊደንስ ናይቶም ሊደርስ ወይ ከዓ መራሕቲ ናይተን 9,000 ተሳተፍቲ ናይቲ መፅናዕቲ ከም ዝበልዎ ኣብ ዝሓለፈ 20 ዓመት ኣብ ዝተሓተ፣ ማለት ኣብ 88.6 በፂሑ ከም ዘሎ ይገልፁ ማለት እዩ። ስለዚ እዚ መአንፈቲ ናይ ሓደ ዝመፅእ ዘሎ ዓቢ ሪሴሽን፣ ሪሴሽን ማለት ከዓ ምጉዳል ናይ ቁጠባ ወይ ከዓ ምድካም ናይ ቁጠባ ናይ ጀርመን ማለት እዩ። ብዙሕ ግዜ እዛ ቃል እዚኣ ንደግማ ኢና። ሪሴሽን እንታይ ኢና ክንብሎ ንኽእል? ምዝሕታል ናይ ቁጠባ። ኣብ ግዜ ሪሴሽን ካምፓኒታት ፕሮዳክሽን ናተን ከዓ ኣፍራይነት ናተን ወይ ከዓ እቲ ዘፍርዮን ዝቕርቦን ዓቐን እናጉደላ ስለ ዝኸዳ፣ ኣፍራይነተን እናጎደለ ክኸይድ ከሎ ካበይ ዝመፀ እዩ? ዕዳጋ ናተን እናፀበበ ስለ ዝኸይድ በቲ ሓደ፣ በቲ ካልእ ድማ ነቲ ንሳተን ዘፍርዮ ነገር ንከፍርያ እቲ ቀረባት ብናህሪ ክውስኽ ከሎ፣ ንኣብነት እቲ ዝዓበየ ደራኺ መድረኽ ናይዚ ኮይኑ ዘሎ ሰፕላይ ቼን ቦትልኔክስ ወይ ከዓ ፕሮዳክት ነቲ ነገራተን ንኸፍርያ ካምፓኒታት፣ ንኣብነት መርሴድስ ወይ ከዓ BMW ንውሰድ ወይ ከዓ ፎልክስቫገን፣ እተን ዓበይቲ ናይ መኪና ኣፍረይቲ ካምፓኒታት ናይ ጀርመን፣ እዚኣተን ነቲ ቀረባተን ንኸፍርያ እንታይ የድልየን? ቀዳማይ ዓቢ ናይ ነዳዲ ቀረብ ወይ ከዓ ናይ ኤነርጂ ቀረብ የድልየን። ኤውሮጳ ብፍላይ ድማ ጀርመን ልዕሊ 45 ፐርሰንት ናይ ነዳዲያ ወይ ከዓ ናይ ኤነርጂ ሴክተር ናታ ካብ ነዛ ቪድዮ ትርኢ ዘለኻ፣ ነዛ ቪድዮ ትርኢ ዘለኹም ክትዓብዩ፣ ክትልወጡ፣ ናብ ዝለዓለ ደረጃ ክትከዱ ከም ትደልዩ ይርድኣኒ ኣሎ። That's why ነዚ ትርእዩ ዘለኹም። እምበኣር ናብቲ ጉዕዞ ናብቲ ዝለዓለ ደረጃ ንምዕባይ እቲ ዝበለጸ ናብ ዝለዓለ ደረጃ ክሕግዘኩም ዝኽእል እንተሎ ድማ ውልቃዊ ክላሳተይ እዩ። እሱ ድማ ናብ ስቶክ ማርኬት ብቁጠባ ንኽትዓብዩ፣ ናብ ቢዝነስ ክትኣትዉ ተደሊኹም ኦንላይን ቢዝነስ፣ ከምኡ እውን ኣብዚ እዋን እዚ ዘድልየኩም ክእለታት ናይ ኮምፒውተር፣ ናይ ቋንቋ፣ ከምኡ እውን ናይ ኤዲቲንግ ክትመሃሩ ተደሊኹም ብዙሕ ኮርሳት ኣለና። ኣብዚ እዋን እዚ ድማ ዲስካውንት ጌርና ስለ ዘለና ንኽትጥቀሙሉ ብትሕትና ይዕድመኩም። ራሻ እዩ ዝመጽእ ነይሩ። ብሓፈሻ ኤውሮፓ፣ ጀርመን ጥራይ ኣይኮነትን፣ ከባቢ 45 ፐርሰንት ናይ ኤነርጂ ቀረብ ናይ ሙሉእ ኤውሮፓ ብሓፈሻ ካብ ሩስያ እዩ ክመጽእ ጸኒሑ። በዚ ኣጋጢሙ ዘሎ ናይ ዩክሬን ራሽያ ክራይሲስ ድማ ቭላድሚር ፑቲን ኤሮፓ እታ መሕንቆ ናታ ኤግዛክትሊ ኣበይ ምዃኑ ፈሊጡ ኣብ ክሳዶም ሓኒቑ ሒዝዎም ኣሎ። ብፍላይ ድማ ንጀርመን። ጀርመን ኣብ ዝሓለፈ ዓመታት ምናልባት ነቲ ናይ ኢኮኖሚ ስትራቴጂ ናይ ጀርመን ዘይክተሉ ዝነበሩ ጀርመን ምስ ራሽያ ዘለዎም ኣዝዩ ጥቡቕ ዝምድና ናይ ኢኮኖሚ ብምምስራት ልክዕ ከምቲ ኣብ ኤውሮጳ ተፈጢሩ ዘሎ ኢኮኖሚክ ኢንተርዲፐንደንስ፣ ብቁጠባ እንተተሓላሊኽካ ናብ ውግእን ናብ ካልእ ክርፍስን ኣይትኸይድን ኢኻ፣ ምኽንያቱ ናትካ ናይ ክልቴኻ ረብሓ ብሓደ ስለ ዝወርድ ብዝብል እቲ ዩሮ ወይ ከዓ እቲ ዩሮ ዞን ወይ ከዓ ዩሮ ኢኮኖሚ ክመጽእ ከሎ ኣብ ቀዳማይን ካልኣይን ኲናት ዓለም ተማሂሮም፣ እዚ ኲናት እዚ ንኸየጋጥም ክንገብር ተኾይና ሃገራት ኤውሮጳ ኣዝዩ ዝተሓላለኸ ኢኮኖሚ መንግበረለን። ውግእሲ ክሓስብኦ ከም ዘይክእላ ክኾነ እየን ዝብል ፊሎዞፊ ወይ ከዓ ሓሳብ እዩ ኣምፅእዎ። ስለዚ ፅቡቕ ውፅኢት ድማ ኣምፅኡ። እዚ ድማ ጀርመን ልክዕ ከምቲ ምስ ካልኦት ሃገራት ኤውሮጳ ብዝገበረቶ፣ ምስ ፈረንሳ፣ ምስ ዓዲ እንግሊዝ ብዝተገበረ ምጥምማር ንውግእ ከም ዘየጋጥም ዝገበሩ፣ ምስ ሩስያ ድማ ተመሳሳሊ ስትራተጂ፣ ብፍላይ ኣንጀላ ሜርከል፣ እታ ንነዊሕ ዓመታት መራሒት ናይ ጀርመን ዝነበረት፣ ምስ ቭላድሚር ፑቲን ዝነበራ ጽቡቕ ዝኾነ ዝምድናን ምርድዳእን ብዝተደረኸ መሰረት፣ ጀርመን ሄቭሊ ምስ ሩስያ ዝተጠናነገ ናይ ነዳዲ ከምኡ እውን ናይ ኩሉ ዓይነት ቢዝነስ ትሬድ ነይርዋ። ስለዚ ኣሜሪካ ይኹን ካልኦት ሃገራት ቭላድሚር ፑቲን ዝኸዶ ዘሎ መንገዲ ጽቡቕ ኣይኮነን ገለ መለ ክብሉ ከለዉ፣ ጀርመን ጸማም እዝኒ እያ ትህቦም ነይራ። ምኽንያቱ ብዙሕ ኢኮኖሚክ ኢንተርዲፐንደንስ ወይ ዝተጠናነገ ረብሓታት ምስ ሩስያ ስለ ዝነበራ። ብመንጽሩ እቲ ኩነታት ምስ ተጀመረ ድማ፣ ክሳብ ዝጅመር እውን ኣይትኣምነሉን እያ ነይራ፣ እቲ ከምዚ ከጋጥም ከም ዝኽእል ጀርመን። ምስ ኣጋጠመ፣ ካብቲ ዝነበረቶ 180 ተገምጢላ፣ ኦፖዚት ናይቲ ዝነበረቶ ፖዚሽን እያ ሒዛ። ስለዚ ኩነታት ምስ ተጀመረ፣ ኩናት ምስ ተጀመረ፣ ካብቲ ኩሉ ዝነበራ መርገጺታት ብግምጣሉ ኮይና፣ ብቐዳምነት ብዝለዓለ ናህሪ ንሩስያ ንቭላድሚር ፑቲን ክኹንኑ ተራእዮም። ኣብዚኣ ግን ምናልባት ጽቡቕ ወይ ከዓ ዕሙቕ ዝበለ ሓሳባት ዘይተገብረሉ ነገር እንተሎ፣ ነቲ ምስ ራሽያ ዘለዎም ኢንተርዲፐንደንስ፣ ብፍላይ ድማ ኣብ ኤነርጂ ኣትሒቶም ዝረኣይዎን ጽቡቕ ገይሮም ዝሓሰብሉን ኣይመስሉን ይብሉ ክኢላታት። ጆርጆ ኣይኮነን፣ ክኢላታት ከምኡ ይብሉ። ምኽንያቱ ኣብዚ እዋን እዚ ሚኒስትር ናይ ኢኮኖሚክስ ናይ ጀርመኒ ኣብ ዓቢ ቅልውላው ከም ዘላ ጀርመን፣ ንዝመጽእ ዘሎ ዊንተር ድማ እንታይ ክትገብር ምዃና፣ እኹል ነዳዲ ይኹን እኹል ቀረብ ናይ ኤነርጂ ብዘይምህላዉ፣ ኣብ ትካላት ይኹን ኣብ ልዕሊ ህዝቢ ናይ ራሽኒንግ ይብልዎ፣ ወይ ድማ እናመቓቐልካ ወይ ከዓ ብቁጽጽር ክወሃብ ዝኽእል ቀረብ ክህሉ ከም ዝኽእል ድሮ ንጀርመን፣ ኢኮኖሚ ናይ ጀርመን ዓቢ ክሪቲክ፣ ነቲ ህዝቢ ድማ ዓቢ ነውጺ ክኸውን ከም ዝኽእል። እዚ ኸዓ ጎኒ ጎኑ ጀርመን ይኹን ኤውሮጳ ኣብ ምንታይ ይርከቡ? ኢንፍሌሽን ወይ ከዓ ዝቕባበ ናህሪ ናይ ዋጋታት ኣብ ሬኮርድ ሃይ ኣብ ዘለወሉ ግዜ፣ ምስኡ ድማ ናይ ሃለኽቲ ናይ መግብን ናይ ካልኦት ነገራትን እውን ሰማይ ደይቡ፣ ውግእ ኣብ ዩክሬን ንሙሉእ ኤውሮጳ ውግእ ዝሸመመ፣ ዓዘቕቲ ናይ ኢሚግሬሽን፣ ከምኡውን ብዙሕ ዓይነት ነገራት፣ ካብኡ ዘይስንፍ ድማ ናይ ስፕላይ ቼን፣ ስፕላይ ቼን ማለት ከዓ ካብ ቻይና ዝመፁ ቀረባት ናይ ካልኦት፣ ንኣብነት መኪና ክትሰርሕ ተኮይንካ፣ ኣብ ጀርመን እኳ ትስራሕ ተበልካ BMW ክንደይ ፐርሰንት ናታ ካብ ቻይና እዩ ዝመፅእ፣ ካብ ካልኦት ሃገራት፣ ካብ ኩሉ። ብሰንኪ እቲ ናይ ኮቪድ ናይ ፋብሪካታት ምዕፃውን ናይ ሃገራት ምዕፃውን ብዝተፈጥረ ስፕላይ ቼን ናይ ቀረባት ሕፅረታት ክሳብ ሕጂ እተን ካምፓኒታት ከም ድላየን ከም ልበን ከፍርያ ኣይክእላን ኣለዋ። ብሰንኪ እዚ መኻይን ኣብዚ እዋን እዚ ዋጋታተን ንላዕሊ፣ ብሽክሌታታት ንላዕሊ፣ ካልኦት ኢንዱስትሪያል ፕሮዳክትስ እውን ላዕሊ በፂሑ ኣሎ ዋጋታት። ስለዚ ናይ ነዳዲ ምንሃር፣ ናይ ስፕላይ ቼን ፀገማት፣ ናይ ውግእ ፀገም፣ ናይ ኢሚግሬሽን ፀገም፣ ናይ ኢንፍሌሽን ፀገም፣ ኩሉ ዝደምርዎ ንጀርመን ይኹን ንኤውሮጳ ኣብ ዓዘቕቲ ወይ ከዓ ብርቱዕ ክራይሲስ እትይዎ ኣብ ዝመፅእ ዘሎ ኣዋርሕን፣ ኣዋርሕ፣ ዓመታት ኣይከውንን፣ ናብ ሪሰሽን ክኸይድ ከም ዝኽእል ይገልፁ። እቲ ብጀካ ትሬድ ሰርፕላስ፣ ትሬድ ደፈሲት ዘይፈልጥ ቁጠባ ናይ ጀርመን ኣብዛ ኣዋርሕ እዚ ጀሚሩ ናብ ደፈሲት ወይ ከዓ ኣብቲ ንደገ ዝሰድዎን ንውሽጢ ዘእትውዎን ኩሉ ግዜ ብዙሕ ንደገ ዝሰዱ ዝነበሩ ንመጀመርያ ንውሽጢ ዝእትውዎ ደፈሲት ናቶም ከልዕል ጀሚሩ ኣሎ። እዚ ከዓ ብዓብዩ እቲ ልዑል ናህሪ ናይ ነዳዲ በቲ ኖርማል ዋጋ ዝነበረስ ዕፅፊ ዕፅፍታቱ ይኸፍሉ ስለ ዘለዉ ነቲ ኢምፖርት ናቶም ንላዕሊ ገፁ ብምምፃእ ነቲ ቁጠባ መዋጥር ፈጢሩሉ ኣሎ። መንግስቲ ጀርመን ድማ ከም ፖሊሲ ነዳዲ ሕፅረት ከጋጥሞ ከሎ መጀመርያ ንህዝቢ ድሕሪኡ ንኮርፖሬሽን ዝብል ሕጊ ስለ ዘለዎ፣ እዚ ድማ ኦልሬዲ ዋላ እኳ ነቲ ህዝቢ ኣብ ዊንተር ንመማሞቂ ይኹን ንካልእ ዝውዕል ኤነርጂ ንምግባር ቀዳምነት ክህብ እንተበለ፣ እተን ዓበይቲ ካምፓኒታት ወይ ከዓ እተን ኢንዱስትሪ ጃየንት ዝበሃላ ካምፓኒታት ኣብ ጀርመን ፕሮዳክሽን ናተን ጠጠው ከብላ ወይ ከጉድላ ከም ዝኽእላ ወይ ድማ ናብ ካልእ ሃገር ከንቀሳቕስኦ ከም ዝኽእላ ይገልጻ ኣለዋ። እዚ ማለት ድማ ብዙሕ ሰራሕተኛታት ክስጎጉ ከም ዝኽእሉ፣ ናይ ስራሕ ዕድላቶም ክዕጾ ከም ዝኽእልን ዝእንፍት ሓበሬታ እውን ኣሎ እዩ። ስለዚ ናይ ጀርመን ከምዚ ምግጣም ማለት ከ ንኤውሮጳ ብኸመይ ይጸልዎ? ኦፍ ኮርስ ጀርመን እታ እንኮ ትዓቢ ዘላ፣ ብልዑል ናህሪ ትዓቢ ዝጸንሐት ኣብ ዝሓለፈ 20 ዓመት ሃገር እንተላ ኣብ ኤውሮጳ ጀርመን እያ። ስለዚ ሓደ ኢኮኖሚ ክዓቢ ከሎ ካልኦት ሃገራት ናብ ጀርመን ብዙሕ ሰደድ ዝሰዳ፣ ካብኣተን ቀዳመይቲ ስዊዘርላንድ፣ ስዊድን፣ ካልኦት እዘን ምዕቡላት ኢንዱስትሪያል ሃገራት ጀርመን ሓደ ዓቢ ማርኬትን ንዓታቶም ድማ ቀላስ ማርኬት እዩ። እዚ ጥራይ ዘይኮነስ ብዙሕ ቀረባት ናይ ብዙሓት ሃገራት ኤውሮጳ ዝተፈላለየ ኢንዱስትሪያል ፕሮዳክትስ ንምሉእ ኤውሮጳ ካብ ጀርመን እዩ ዝመጽእ። ስለዚ እዚ ቀረባት እዚ ብትኽክል እንተዘይተረኺቡ ኩለን ሃገራት ኤውሮጳ ንታሕቲ ገጸን ክወርዳ ከም ዝኽእላ ንምግማቱ ኣሸጋሪ ኣይኮነን። ካብኡ ከይወጻኻ እቲ ናይ ኤነርጂ ወይ ከዓ እቲ ናይ ነዳዲ ጸገም ኣብ ጀርመን ኣጋጢሙ ዘሎ ንጀርመን ጥራይ ኣይኮነን፣ ብዓብዩ ንኩለን ሃገራት ኤውሮጳ እውን በዳሂ መድረኽ ከም ምዃኑ፣ እተን ኣብ ናይ ራሽያ ነዳዲ ኣመና ተጸጋዕነት ዘይነበረን ከም በዓል ዓዲ እንግሊዝ ይኹን ፈረንሳ፣ ሆላንድ፣ ቤልጁም እዚኣተን፣ ከምኡ ኖርወይ እዚኣተን ካብኡ ናብኡ ደሓን ዝኾነ ማኒቨር ወይ ከዓ ክንቀሳቐሳሉ ዝኽእል ዕድል ክህልወን ከሎ፣ ከም በዓል ስዊስ፣ ጀርመን ድማ ኣብ ራሽያ ዲፐንድ ስለ ዝገብሩ ዝነበሩ ዓቢ ጸገም ከጋጥሞም ከም ዝኽእል ክኢላታት ይሕብሩ ማለት እዩ። እቲ ኤውሮጳዊ ሕብረት ድማ ንኤነርጂ ናይ ምምቕቓል ዝብል ሕጊ ወይ ስትራተጂ ስለ ዘይነበሮ ብሕጂ እዩ ኣፈርክቡ እናበልካ ዝግበር ዘሎ። ስለዚ ሃገራት ካብ ከምዚ ኩነታት ነፍሰይ ኣውፅእኒ ንህዝበን እየን ቀዳምነት ክባ ዝኽእላ። ስለዚ ጀርመን ሓደ ዓቢ ክራይሲስ ከጋጥማ ከም ዝኽእል፣ እዚ ድማ ኩሉ እቲ ህዝቢ፣ እቲ ሚኒስተር ናይ ኢኮኖሚ ኣብዚ ቀረባ ኣብ ዝሓበሮ እውን ኩሉ ዓይነት ምርጫታት ክጥቀሙ ከም ዝኽእሉ፣ ኢቨን እቲ ቀደም ዘይቅበልዎ ዝነበሩ ብኮል ወይ ከዓ እንታይ ኢና ንብሎ፣ ዘይንጹህ ዓይነት ነዳዲ፣ ኒውክለር ኤነርጂ እውን ዓጽዮሞ ዝነበሩ ክመልስዎ እኳ እንተደለዩ እቲ ዓቕምታት ከም ዘየለ፣ እቲ ድልውነት ስለ ዘይጸንሐ፣ ከም ብሓድሽ ክትመልሶ ቀልጢፍካ ኣብቲ ናይ ተደላይነቱ ክትመልሶ ስለ ዘይትኽእል ብዙሕ ነገራት ክፍትኑ ክጽዕሩ ይረኣዩ ኣለዉ። ንዓና ነቶም ሰባት እዚ እንታይ ማለት እዩ? ተጠንቂቕና ክንከይድ ከም ዘለና፣ ኣጠቓቕማና ኣካይዳና ካብ ብሕጂ ምናልባት ኤክስትራ ኮበርታ ምግዛእ ድዩ ከድልየና፣ ኤክስትራ ነገራት መማመቒ ምግዛእ ድዩ ከድልየና፣ ሓደ ሓደ ነገራት ከድልየና ዝኽእል ንመሓዝ እዩ ከድልየና። ልዕሊ ኩሉ ግን ገንዘብና ክንሕዝ ክንክእል ኣለና። ኦኬ፣ ገንዘብና ዩሮ ይጎድል ኣሎ፣ እንታይ ክንገብሮ ንዝብል፣ ነዚ ዝምልከት ካልእ ኣርእስቲ ክገብር እየ። ብዙሕ ሕቶታት ከምኡ መፂኡኒ ኣሎ። ኣብኡታ ዘተኮረ ኣይኮነን እዚ። እዚ ነዚ ዘሎ ኩነታት ብኸመይ ክንሰግሮ ንኽእል ንዝብል ሕሉፍ ጥንቃቐ ዘድልዮ ምዃኑ፣ ንሕና ከም ኤርትራውያን ከም ስደተኛታት መጠን ኣብ ታሕተዋይ ደረጃ ናይቲ ቁጠባ ስለ ንርከብ፣ እዚ ነገራት እዚ ብዓብዩ ክጸልወና ከም ዝኽእል ብምፍላጥ ኣስተውዒልናን ተዳሊናን ተቐሪብናን ክንጸንሕ ክንክእል ኣለና። ምድላው እንታይ ማለት እዩ ንዝብል፣ ቀዳማይ ሓበሬታ ምርካብ። ሱቕ ኢልካ ደቂስካ ኩሉ ከም ቀደሙ ዝነበረ ከይመስለካ፣ ነገራት ክቀያየር ከም ዝኽእል ብምፍላጥ ነብስኻ ድሉው ክትገብሮ፣ ኣካይዳኻን ናብራኻን ድሉው ክትገብሮ፣ ከምኡ እውን ዘየድልዩ ዓበይቲ ኢንቨስትመንታት ካብ ምድላይ ሃንደፍ ኢልካ ካብ ምግባር ብመጽናዕቲ ክትገብር ምፍታን ኣገዳስነት ክህልዎ ይኽእል። እዚኦም ነገራት እዚኣቶም ንላዕሊ ክኸዱ ከለዉ ብዙሕ ናይ ኢንቨስትመንት ዕድላት ብመንጽሩ ታሕቲ ክወርዱ እዮም። እዚ ድማ ነቶም ኣካይዳና ንፈልጥ ኣስተውዒልና ንንኸይድ ዝበለጸ ዕድል ክፈጥረልና ይኽእል እዩ። ምኽንያቱ ነገራት ክጸቡ ከለዉ እትዮም ብዘይ መደብ፣ ብዘይ ሓሳብ፣ ብዘይ ናይ ነዊሕ ስትራተጂ ሃንደፍ ኢሎም ዝኸዱ ዝነበሩ ነገራት ሸይጦም ዓጽዮም ክሃድሙ ክፍትኑ እዮም። ገዛውቶም ድዮም ክሸጡ፣ ዝሓዝዎም ብርክታት ድዮም ክሸጡ፣ ዝሓዝዎም ነገራት ድዮም ክሸጡ፣ ከምኡ ክገብሩ እዮም። እቶም ኣስተውዒሎም ገንዘቦም ሒዞም ዝኸዱ ዝነበሩ ድማ እቲ ዝበለጸ ዕድል ናይ ኢንቨስትመንት ይፍጠረሎም። ዓለምና ኣይትፍርሁ፣ ካብዚ ዝኸፍእ ብዙሕ ብድሆታት ኲናት ዓለም እውን ዝሰገረት እያ። ስለዚ እዚ ነገር እዚ ንኹልና ከፍርሃና ከሰንብደና ይኽእል እዩ። ክትሰግሮ እያ ግን ካብዚ ዝኸብድ ብርቱዕ ነገራት እውን ይስገር ነይሩ፣ ተሰጊሩ እዩ። እዚ እውን መድረኹ ሒዙ ክስገር እዩ። እንታይ ግን ኣብቲ ክሰግር ከሎ ብጣዕሚ ታሕቲ ደርብዩ ከይገድፈና፣ እንታይ ደኣ ልዒልናን ሓይልናን ነዚ ሪስክ እዚ ከም መዝለሊ ባይታ ተጠቂምና ናብ ዝለዓለ ደረጃ ንኽንከይድ ንኽሕግዝ እየ ዝገብሮ ዘለኹ እምበር፣ ተስፋ ንኽንቆርጽ፣ ሞራልና ክወድቕ፣ ንድሕሪት ንኽምለስ ኣይኮነን። በዚ መንፈስ እዚ ከይድኩም ድማ ነቲ ዘሎ ሓበሬታ ተጠቂምኩም ተዳሊኹም ዝበለጸ ስጉምትን ዝበለጸ ዕቤትን ጌርናሉ ክንወጽእ ተስፋ ይገብር። እዚኣ እየ ክብለኩም ደልየ ኣብዛ ቪድዮ። ምናልባት እዚ ቁጠባ ንኹልና ክንምንታይ ከረኻኽበልና እዩ ብዘየገድስ፣ ተዳሊና እንተጸኒሕና ኣይኮነን ንሕና ኣብዚ ህዝብና ኣብ ኤርትራ ብዘይ ነዳዲ ብዘይ ልችን ንዓመታት ከይድዎ ኣሎ። ስለዚ ክስገር ከም ዝኽእል ክንፈልጥ ኣለና። ንዓታቶም ካብ ዘይቀተልና ንዓና እውን ኣይቀትለናን እዩ። መትረሪና ክኸውን ጥራይ ተዳሊናን ብሓሳብ በሲልናን ዕድላት ኣብኡ ከነቋም እንተኽኢልና ሓይልና ክንወጽእ ኢና እሞ ነዚ ነገር እዚ ብዝበለጸ ክንዝክሮ ድማ ተስፋ እገብር። ነዚ እዩ እቲ ዕላማ። ናትኩም ርእይቶ፣ ናትኩም ሓሳባት፣ ተወሳኺ ሓበሬታ ዘለኩም ኣብ ኮሜንት ሰክሽን ክጽበየኩም እየ። ክግለጸልኩም ትደልይዎ ኣርእስታት ተሎ እውን ኣብኡ ሓብሩኒ። ንኹሉ ሓደ ብሓደ ክምልስ ኣይክእልን እየ። እቲ ኣድላዩ ዝበልክዎ ግን ብመድረኹ ክምልሶ ክፍትን እየ እናበልኩ ነዛ ኣርእስቲ ኣብዚ ክዛዝም እየ። ኣብ ካልእ ክሳብ ንራኸብ ደሓን ኩኑ እብለኩም። ጸጽቡቑ ይምነየልኩም። ቻው።